ስርዓት ብልጽግና መረጻ ካይደ ስልጣን ወኒነ ናብዙል ድራማ ንምእታውሎ ምጀመሮ ሃገራዊ መረጻ በሰፊሑ ከቢድ ዝተባሃለ ዕንቅፋት ገጢም ይርከብ። ብፍላይ ኣብ ክልል ኣምሓራ ሓሙሽተ ግንባራት ኣዝዩ ከቢድ ዝተባሃለ ኩናት እናተካይደ ይርከብ ኣሎ። ሎማዓንቲ ሰራዊት ፋኖ ብዝፍንዎ ዘሎ ኣዝዩ ዝተደራጀወ መጥቃዕቲ ኣብ ግንባር ራያ ቆቦ 7 ከባብታት፣ ኣብ ላስታ ግንባራዊ 5 ከባብታት፣ ኣብ ጋሸና ግንባር ድማ 6 ከባብታት መጥቃዕቲ ፍጽም ከም ዘሎ ተገሊጹ። ኣብ ግንባር ደሴን ኣምባሰልን ብተመሳሳሊ ኣብ 7 ከባብታት መጥቃዕቲ ፋኖ ዝቀጸለ እንትኸውን ኣብ ግንባር ምዕራብ ድማ መቅደላ ደብረ ዘይትን መካነ ሰላም ሓዊሱ ኣብ 7 ከባብታት ከቢድ ዝተባሃለ መጥቃዕትታት ይፍጽም ከም ዘሎ ንምፍላጥ ተኻኢሉሎ። ሰራዊት ፋኖ ኣብ ብርክት ዝበሉ ከባብታት እተኸልል ዘካይደ ዘሎ መጥቃዕቲ ኣጠናኺሩ ከም ዝቀጸለና ተገለጸ። ኣብ ዝርከበሉ ዘሎ እዋን ድማ ትማል ምሸት ኣብ ከተማ ወልድያ መጥቃዕቲ ቦምቢ ከም ዝተፈጸመ ይግለጽ ኣሎ። በቲ መጥቃዕቲ ኣብ ልዕሊ ሰብ ኮነ ንብረት ዝበጽሐ ጉድኣት ዝተጻረየ ሓበሬታ ክንረክብ ኣይከኣልናን። ይኹን እምበር ፋኖ ስርዓት ብልጽግና ኣብ ክልል ኣምሓራ ዝተጨበረበረ ናይ ድራማ መረጻ ምክያድ ንዝገብሮ ዘሎ ምንቅስቃስ ዓንቃፋይ ዝበለ ኩሉ ስጉምትታት እናወሰደ ይርከብ ኣሎ። እዚ ከምዚ ኢሉ እንከሎ ሰራዊት ፋኖ መስተንክራዊ ዓወት ብምሕፋዝ ካብ ስርዓት ብልጽግና ኣዝዮም ዘመንዎ ዝተባሃሉ ጽዋራት ከም ዝማረኸ ተገሊጹ። ኣብ ዙርያ ከተማ ደብረ ብርሃን ኣብ ዝተኻየደ ከቢድ ኩናት መንግስቲ ኢትዮጵያ ዝተፈላለዩ ወታደራዊ ማዕስከር ካብ ዘሰልጠኖም ወታደራት ብተወሳኺ ኣብ ሩስያን ኳታርን ፍሉይ ወታደራዊ ስልጠናን ዝረኸቡ ሰራዊቱ ዘዋፈረሉ ኩናት ከም ዝነበረ ዝተጠቐሰ እንትኸውን ሓይልታት ፋኖ ግን ኣንጻር እዚኦም ፍሉይ ስልጠና ዝረኸቡ ወታደራት ኢትዮጵያ ዘካየድዎ ኩናት ብዓወት ከም ዝዛዘምዎ ተገሊጹሎ። እዞም ኣብ ሩስያን ኳታርን ፍሉይ ወታደራዊ ስልጠና ዘረኸቡ ወታደራት ዝጥቀሙሎም ፍሉያት ኣጽዋራት AK-103 ዝዓይነቶም ኣጽዋራት እውን ሓይልታት ፋኖ ብምስሊ ዝተሓገዘ ሓበሬታ ብምስርጫው ከም ዝማረኹ ገልጹ ውዒሎም ኣለው። ካብዚ ብተወሳኺ ከቢድን ማእኸላይን ኣጽዋር ናይ ሓይልታት ሰራዊት ምክልኻል ኢትዮጵያ ሓይልታት ፋኖ ሙሉእ ንሙሉእ ከም ዘዕነብዎ እናተገለጸ ይርከብ። ሓይልታት ጽምዶ ኣብ ልዕሌና መጥቃዕቲ ይፍጽመሎ ክብል ዋና ኣዛዝ ሰራዊት ምክልኻል ኢትዮጵያ ዝኾነ ፊልድ ማርሻል ብርሃን ጁላ ከሲሱ። ፊልድ ማርሻል ብርሃን ጁላ ጽምዶ ጥምረት ብምፍጣር ኣብ ክልል ኦሮሞን ክልል ኣምሓራን ብኣጠቃላሊ ኣብ 27 ቦታታት መጥቃዕትን ጻርናይ ፍኖሎ ክብል ክስ ያቅሪቡሎ። ከም ዝፍለጥ ሰራዊት ሓርነት ኦሮሞ ኣብ ክልል ኦሮሞ፣ ሰራዊት ፋኖ ድማ ኣብ ክልል ኣምሓራ ናይ ምንቅስቃስ ገደብ ብምግባር ኣብ ልዕሊ ሰራዊት ምክልኻል ኢትዮጵያ ዘየዳግም ስጉምቲ እናወሰዱ ከም ዝርከቡ ዝፍለጥ እዩ። በተደጋጋሚ ንዝገጥሞ ስዕረ ሽም ጽምዶን ሽም ኤርትራን ትግራይን ብምልዓል ዝፍለጥ ስርዓት ብልጽግና ሕጂ ድማ ብዋና ኣዛዝ ሰራዊት ምክልኻል ኢትዮጵያ ፊልድ ማርሻል ብርሃን ጁላ ኣቢሉ እቲ ኣብ ክልል ኦሮሞን ኣብ ክልል ኣምሓራን ዝገጥሞ ዘሎ መጠነ ሰፊሕ ዝተባሃለ ወታደራዊ ክሳራን ስዕረትን ስዒቡ ተሓታትን ጽምዶ ክገብር ተራኢሎ። ጽምዶ ንሓይልታት ኤርትራን ትግራይን ዘካተተ ጌርካ ንምኽሳስ ዝዓለመ ሓደገኛ ሸርሒ ብልጽግና እዩ። ስርዓት ብልጽግና ቅድም ክብል እውን ብመንገዲ ሰራዊት ምክልኻል ኢትዮጵያ ኣቢሉን ዲፕሎማሰኛታት ኣብ ዘሕለፎ መልእኽቲ ጽምዶ ኣብ ልዕሌና መጥቃዕቲ ንምፍጻም ይንቀሳቐስ ኣሎ። እዚ ምዝኸውን ኣድላይ ዝተባሃለ ግብረ መልሲ ክወስድ እየ ክብል ምጥቃሱ ዝዝከር እዩ። ሕጂ ድማ ፊልድ ማርሻል ብርሃን ጁላ ካብ ፋኖን ሰራዊት ሓርነት ኦሮሞን ዝፍንዎ ዘሎ ተደጋጋሚ መጥቃዕቲ ምጽዋር ምሳኣኖን ጽምዶ ተሓታቲ ብምግባር ንኻልኣይ ዙር ኩናት መበገሲ ሓሳብ ገይሩ ይሰርሕ ከም ዘሎ ዘመላኽት ኮይኑ ቅልቅል ኢሉ ይርከብ። ሓይልታት ፋኖን ሰራዊት ሓርነት ኦሮሞን ግን ካብቲ ጽቢት ወጻኢ ኣብ ውሽጢ 2 መዓልቲ ኣዝዩ ታሪካዊ ዝተባሃሉ ወታደራዊ መጥቃዕትታት ኣብ ልዕሊ ሰራዊት ምክልኻል ኢትዮጵያ እናፈጸሙ ይርከቡ ኣለው። ኣብ ከይዲ መጥቃዕቲ እዚ ሰራዊት ሓርነት ኦሮሞ ኮነ ፋኖን ዘሕለፍዎ ትእዛዝ ተመሓላሊፎም ኣብ ልዕሊ ዝርከቡ ተሽከርከርቲ ክስካብ ምቅጻል ዝበጽሐ ስጉምቲ ይወስዱ ከም ዘለዉ ንምፍላጥ ተኻኢሉሎ። ብምኽንያት መበል 35 ዓመት ግንቦት 20 መልኪቱ ጽምዶ ድምቕ ዝበለ መድረኽ ብምድላው ሰራዊት ኤርትራን ትግራይን ኣብ ዝተረኸብሉ ድምቕ ዝበለ መድረኽ ተዳልዩ ርክብ ህዝብን ምጥንኻር ዝዓለመ ኣዝዩ ፍሉይ ክብረ በዓል ተኻይዱ። ኣብዚ ክብረ በዓል ካብ ኤርትራን ካብ ትግራይን ዝተኣከቡ ዜጋታት ክልቲኡ ህዝቢ ዝተረኸቡ እንትኾኑ ብተመሳሳሊ ዕድመ ዝተገበረሎም ኣባላት ሰራዊት ኤርትራን ትግራይን ተረኺቦም ጽምዶ ኣብ ምስጣምን ምጥንኻርን ብዕምቆት ንምስራሕ ዝኽእል መድረኽ ኣዳልዮም ዝሓለፉ ግዜ ከርስዕ ዝኽእል መጻኢ ግዜ ከለምልም ዝኽእል ወሳኒ መድረኽ ከዳሉ ውዒሎም ኣለው። እዚ ንፈታዊ ሰላምን ዕግበትን ዝህብ ንጸላእ ድማ ርእሲ ሕማም ክኸውን ዝኽእል መድረኽ ተጠናኺሩ ክቕጽል ከም ዝግባእ ዝተገለጸ እንትኸውን ሕጂ ጽምዶ በፂሕሉ ዘሎ ወሳኒ መድረኽ ንድሕሪት ክምለስ ኣብ ዘይኽእለሉ ኣዝዩ ጥንኩር ባይታ ከም ዝበጽሐ ተገሊጹሎ። እዚ ከምዚ ኢሉ እንከሎ ሰራዊት ትግራይ ናይ ዓፋር ሓይልታት ንሓፂር ግዜ ከም ዝተታኸሱ ተገሊጹሎ። እቶም ዕጡቓት ነበርቲ ተኸባቢ ምርጫ ከየካይዱ ከም ዝዓገትዎምን መበገስ ናይቲ ግጭት ድማ እዚ ምዃኑ ኣብ ዝሕበረሉ ዘሎ ግዜ ብወገን ሰራዊት ትግራይ ዝተዋህበ መልሲ እዚ መሬት ትግራይ ስለ ዝኾነ ምርጫ ክተካይዱ ይትኽእሉን ዝብል ኮይኑ ነዚ ዝተቃወሙ ሚሊሻታት ዓፋር ከም ዝተታኸስዎም እዩ ተገሊጹ። እዚ ምልዋጥ ትኹሲ ብወገን ክልቲኦም ሓይልታት ብዛዕባ ዝበፅሐ ዕንወት ዘይተገለጸ እንትኸውን እቲ ተኹሲ ቀልጢፉ ደው ምባሉ ዓበይቲ ዓዲ ናይቲ ከባቢ ከም ዝተሓወስዎ ተገሊጹሎ።
እዚ ከምዚሉን ከሎ ወይ ነቀላቲ ካልኣይ ተርታ ብምሓዝ ውድድራ ከምዛዘመት ተገሊጹ ኤርትራዊት ኣሜሪካዊት ኣትሌት ወይ ነቀላቲ ኣብ ናይ 10,000 ሜትሮ ጉያ ኤጄ ቬልግሬት ማንቸስተር 2026 ካልኣይ ደረጃ ሒዛ ብምዝዛም ተሸላሚት ብሩር ሜዳልያ ኮይና እንኳዕ ዳ መራሒ ኢትዮጵያ ቆልዓ በሻሻነ ተንጻር ኤርትራ ናይ ተጻውኦ መደው ብግልጽ ገበሮ እዞም ብዘይካ ባህጊ ሳዕስዒትን ሃለውለው ዘረባን ካልጣቋ ዘይብሎም ምትእኻዎም ዝልውጡ ወይ ኹን ዘምጽውቁም ነገር የለን ኣባል ቀዳማይ ዙርያ ሻውላ ወዲ ውዱን ድንሽ ከመይ ይቀልጦ ባዕለ ይፈልጦ ይብል ነበረ ንሕና ድማ በወጊዒ ንኹሎም ኢትዮጵያ ብረት ዓጢቆም አንጻር መንግስቲ ብልጽግና ዝቃለስ ዘሎ ከመይ ንዕጥቆም ከመይ ብንዋት ንድግፎም ከመይ ዜና እውን ሓበሬታውን ምትሕግጋዝ ንገብር ኣብ መጨረሻ ድማ ከመይ ጉዳይ ጌም ኦቨር ትመጽእ ባዕልና ንፈልጦ ኣብቲ ናይ 30 ዓመት መሪር ሓርነታዊ ቃልሲ ህዝቢ ኤርትራ ስርዓት ሃይለ ስላሴ ይኹን ስርዓት ደርገሎ ዝበሃል ዘመናዊ ጽዋር ዝዓጥቀን ብክልቲ ደንበታት ምዕራብን ምብራቅን ማለት ድማ በኣሜሪካን ሕብረት ሶቪየትን እኩል ታዕሊም ዝወሰደ ሺሾ ሰራዊት ሒዞም እዮም ገጢሞምና ዘይረብሕ ደርጋፍ ሰራዊት ሒዞም ኣይኮኑን ገጢሞምና ብቢልዮናት ዶላራት ሽነን ብሓገዝን ብዕድግን ዝመፀ ኣዝዩ ዘመናዊ ጽዋር ኣብ ጸሊም ኣፍሪቃ ብበዝሒ ናይ ምግባር ዓቕምን መወዳድርቲ ዘይነበሮ ኣማእታ ሸሓት ናይ ኣጋር ናይ ሓይሊ ኣየር ናይ ሓይሊ ባሕርን ሰራዊት ሒዞም እዮም ኣንጻር ሰውራ ኤርትራ ተሰሊፎም ከምቲ ንሳቶም ኣብ ቃልዕ ወፂኦም ጨርሕዎን ሰውራ ኤርትራ ላንዴና ለመጨረሻ ግዜ ካብ ገጽ ምድሪ ኤርትራ ንምጥፋእ ኮማንዲስ ነበልባል ግብረ ኃይል ኣባት ጦር ወዶ ዘማች ብደቂ ሃገር ዝቆመ ምልሻ ሰርናይ ብፍሉይ ንጎቦታት ኤርትራ ዝብድሁ እዮም ዝተባሃሉን ፍሉይ ናይ ጎቦታት ውግእ ታዕሊም ዝወሰዱ ተራራ ዝበሃሉ ክፍለተ ሰራዊት ኣሰልጢኖም ኣብ ጸሊም ኣፍሪቃ ብዘይ ተራእየ ሰራዊት ኣየር ወለድ ብደረጃ ክፍለ ጦር ዓሊሞም ክስካብ ዓንቀሩ ዝዓጠቀ መከናይዝድ ኣሃዱ ብደረጃ ክፍላተ ሰራዊት ወዲቦም ብለይቲ ዝድብድባ ሄሊኮፕተራት ዝዓጠቀ ኣዝዩ ዘመናዊ ሓይሊ ኣየር ንውግእ ኣኽቲቶም ዘመናዊ ናይ ውግእ መራኸብ ዓጢቆም እዮም ገጢሞምና ላዕለዎት ኣዘዝቲ ሰራዊት ኢትዮጵያ እውን እንተኾነ ኣብ ግዜ ሃይለ ስላሴ ኣሜሪካ ዓዲ እንግሊዝ እስራኤል ወዘተ ኣብ ግዜ ደርግ ድማ ኣብ ሕብረት ሶቪየት ዝለዓለ ወታደራዊ ትምህርቲ ዝቀሰሙ ፕሮፌሽናል መኮንናት እዮም ነይሮም ብዓቕሞም ጥራይ ስለዘይተኣማመኑ ድማ ኣዝዮም ምኩራት ጀነራላት ዝርከብዎም ኣስታት ሓደ ሽሕ ናይቲ እዋን ልዕሊ ሓያል ዝነበረት ሕብረት ሶቪየት ኣመኸርቲ ኣብ ጎኖም ኣሰሊፎም እዮም ገጢሞምና ናይ ሕብረት ሶቪየት ወታደራዊ ኣመኸርቲ ክስካብ ብደረጃ ብርጌድ ተወዚዖም እዮም ነይሮም ሰራዊት ኢትዮጵያን ሰራዊት ኤርትራ ንምድምሳስ ዝከኣሎ ገይሩ እዩ ሽሕ ግዜ ጸላእትና እንተነበሩ ነቲ ዕላማ ውግእ ኣሚኖምሉ ካብ ልቦም እስካዕ መወዳእታ ዓቕሞም ዝተዋግኡ ኣዘዝትን ተራን ወታደራት ነይሮሞም እዮም ደፊኦምና ደፊእናዮም ቀቲልናዮም ቀቲሎምና ማሪኽናዮም ማሪኾምና እዮም ኣብድ ሻዕብያ ኣትንየ ኢሎም ህይወቶም ባዕሎም ዘሕለፉ ኢትዮጵያውያን ወታደራት ብዙሓት እዮም ብውልቅን ብእኩውን ንዝኣመኑሉ ዕላማ ጅግንነት ዝፈጸሙ ነይሮም እዮም ማዕረቶም ክማረኹ ከለዉ በገብርኤል በማርያም እኔ ጭቁነኛ ትግደሉኝ እንዳበሉ ዝምሕፀኑ ዝነበሩ ውሕዳት ድማ ብሻዕብያ ተማሪኸ ኢሎም ክቱር ሕርቃን ዘርእዩ ነይሮም እዮም ብደቂ ኣንስትዮ ተጋደልቲ ካብ ዝማረኽ ሞት ይሕሸኒ ኢሎም ነብሶም ዝቐተሉ እውን ተራእዮም እዮም ሻለቃ ማሞ ተምትሜ ኣብ ናይ 1976 ከበባ ናቕፋ 6 ወርሒ ሙሉእ ተጋደልቲ ህዝባዊ ግንባር መኪት እዩ ወዳእቱ ኣብቲ ውግእ ተቐቲሉ ሙዓታት ተጋደልቲ ተሳዒሩ ኣብ ናይ 1977 ውግእ ሰምሃር በህዝባዊ ግንባር ኣብ ውሽጢ ባጽእ ዝተኸበበ ሰራዊት ደርጊ ክስካብ ህዝባዊ ግንባር ኣብ 1978 ስትራቴጂካዊ ምዝላቕ ዝገብር ኢዱ ከይሃበ እዩ መኪቱ ህዝባዊ ግንባር ንፍርቂ ባጽእ ጥራይ እዩ ተቆጻጺሩ ነይሩ ኣብ ናይ 1977 ምሕራር ከተማታት ባረንቱን ዓዲ ቀይሕን ጸላኢ ብፍሉይ ስለዝመከተ ክሕረራ ኣይተኸኣለን ኣብ ክራማ 1978 ተጋደልቲ ሓርነት ኤርትራ ንከተማ መንደፈራ ንምቁጽጻር ከቢድ መስዋዕቲ ዝሓተተ ኣካይዶም ይኹን እምበር ክሰልጦም ኣይከኣለን ካብ ውሽጢ ከተማ መንደፈራ ተመሊሶም ብድሕሪ 2 ሰሙን ንኻልኣይ ግዜ ፈተነ ኣካይዶም ክቆጻጸርዋ ክኢሎም ኣብ 1984 ውግእ ኣብ ጎቲ ተቐዳማይ መጥቃዕቲ ህዝባዊ ግንባር ኣይተዓወተን ብድሕሪ ቁርብ እዋን ዝተገበረ ናይ ካልኣይ ፈተነ ግን ሰራዊት ደርግ ዘሕፍር ስዕረት ተጎልቢቡ ካብ ጎላጉል ኣብ ጎትን ክራይን ተጸሪግዩ ኣብ 1985 ህዝባዊ ግንባር ሲሶ ካብ ተዋጋእ ሰራዊት ብምኽታት ንኣሽሓት ሰራዊት ደርግ ቀቲሉን ማሪኹን ንከተማ ባረንቱን ንሰፊሕ ከባብታት ላዕላይ ጋሽን ተቆጻጺሩ ነይሩ ይኹን እምበር ስርዓት ደርግን ሶቪየታውያንን ኣማኸርቱን ንከተማ ባረንቱን ከባቢያን ንምምላስ ኣወጋዲን ዝነበረ ሰራዊት ከይተረፈ ብምምጻእ ብድምር ልዕሊ 60,000 ሰራዊትን እልቢ ዘይብሉ ከበድቲ ተጽዋራትን ብምስላፍ መጠነ ሰፊሕ መጥቃዕቲ ስለዝፈነወ ብሰንኪ እዚ ድማ ሰራዊት ደርግ ብመጎሎ ኬሩ ሓሊፉ ንሳዋ ስለዝኣተወ ኣዝዩ ኣሰካፊ ከበባ ገይሩ መውፅእ መንገዲ ዝተዓጽኦ ሰራዊት ህዝባዊ ግንባር ገሊኡ ንመሬት ሱዳን ብምእታው ተኻሊሉ ንግንባር ናቕፋ ተመሊሱ እቲ ካልእ ዝበዝሕ ሰራዊት ህዝባዊ ግንባር ግን ናብ ላዕላይ ጋሽ ከባቢ ተከዘ ብምስጋር መናውራ
ክገብር ድሕሪ ምቕናይ ብደም በላስ ብመንሱራ ብእንገርነታ ብዓሰርተ ብምስጋርና ቋሚ ድፉዕ ዝነበረ ግንባር ሓልሓል ግንባር ናቕፋን ሰሜናዊ ምብራቕ ሳሓልኒ ተመሊሱ እቲ ናይ ምዝላቕ ጉዕዞ ኣስታት 17 መዓልታት ዝወሰደ ኣብ ታሪክ ብረታዊ ቃልስና ብፍሉይ ዝጥቀስ ኣዝዩ በዳህ ምንባሩ ይግለጽ እዩ ብዝያዳ መሪር ዝገብሮ ድማ እቲ እዋን ክረምቲ ብምንባሩ ሩባ ባርካ ዘርከቦም ዓበይቲ ሩባታት ጋሽን ባርካን ክስካብ ዓንቀሮም ዝመልእሉ ብሰንኩ ድማ ገለ ተጋደልቲ ብውሕጅ ዝተወሰድሉ ክቱር ጥሜትን ድኻምን ዝተረኣየሉ ፍጡር ወዲ ሰብ ስካብ ጫፍ ተጸዋርነት ዝተፈተነሉ ምንባር እዩ ወታደራዊ ስትራቴጂ ስርዓት ደርግ ሻዕብያ ውግእ ባረንቱ ተዳኺሙ ብምባል ሽዑ ንሽዑ ትንፋስ ዘይህብ ዘመቻ ባህረ ነጋሽ ወፍሪ ባሕረ ነጋሽ ተጠመቕዎ ኣዝዩ ከቢድ ውግእ ኣብ ግንባር ናቕፋ ኣበጊሶም ጸላ ኣብ ሻድሻይ ወራር እኳ ክድይቦም ንዘይከኣለ ገለ ተኣፈፍቲ ኣባታት ተቆጻጺሩ ሽዑ ድማ ሓደ ካብ ኣዘዝቲ ሰራዊት ደርግ ናቕፋ ትታየኛለች ክብል ኣብ ራድዮ ርክብ ዝተሰምዐ ንቕያን ጅግነትን ዝተፈጠረ ንምጽማም ዘጽመመ ንተስፋ ምቑራጽ ተስፋ ዘቆረጸ ተጋድላይ ህዝባዊ ግንባር ግን ከምቲ ልሙድነት ደፊኡ ኣብ ገለገለ ተኣፈፍቲ ኣባታት ንዝደየበ ሰራዊት ደርግ ከቢድ ጸረ መጥቃዕቲ ብምግባር ናብቲ ዝነበሮ ይመሊስዎ ኣብ ዕለት 11 ጉንበት 1988 ብወገን ህዝባዊ ግንባር ንከተማ ከረን ንምሕራስ ዝተገበረ ፈተነ ፈሺል እዩ ኣብ ክልል ኣምሓራ ዩኒቨርሲቲ ጎንደር ብዝተፈጸመ መጥቃዕቲ ቦምቢ ናይ ሰብ ህይወት ክሓልፍ ከም ዝኽኣለ ብዙሓት መጉዳእቲ ክበጽሖም ከም ዝኽኣለ ተገሊጹሎ ኣብ መድረኽ ኩዕሶ እግሪ ኣብ መንጎ ኣርሰናልን ፒኤስጂን ዝተኻየደ ፍጻመ ግጥም ቻምፒየንስ ሊግ ንምክትታል ተኣኪቦም ኣብ ዝነበሩ መናእሰይ ዝተፈጸመ መጥቃዕቲ ቦምቢ ብርክት ዝበሉ ተምሃሮት ዩኒቨርሲቲ ህይወቶም ክሓልፍ ከም ዝኽኣለን ክቆስሉ ከም ዝኽኣለን ተገሊጹሎ እቲ ኣብ መንጎ ኣርሰናልን ፒኤስጂን ዝካየድ ዝነበረ ግጥም ናብ ዕረፍቲ ክበጽሕ ናይ ሒደት ደቓይቕ ግዜ እንተተርፎ ዝተፈጸመ መጥቃዕቲ ቦምቢ እንትኸውን በቲ መጥቃዕቲ ሰለስተ ወይ ከዓ እስካብ 7 ክበጽሑ ዝኽእሉ ሰባት ህይወቶም ክሓልፍ ከም ዝኽኣለ ተገሊጹሎ ድሕርቲ መጥቃዕቲ ዝነበረ ምርጋጽ እውን ብርክት ዝበለ ጉድኣት ክበጽሕ ከም ዝኽኣለ ዝተገለጸ እንትኸውን ክስካብ 30 ዝኾኑ ተምሃሮት ዩኒቨርሲቲ መጉዳእቲ ከም ዝበጽሖም ንምፍላጥ ተኻኢሉሎ መንቀልት መጥቃዕቲ ቦምቢ እንታይ ከም ዝኾነ እስካብ ሕጂ ንጹር ዋላ እኳ እንተዘይኮነ ብርክት ዝበሉ ተንተንቲ ፖለቲካዊ ስርዓት ብልጽግና ዝፈጸሙ ናይ ጭካነ ተግባር ክኸውን ከም ዝኽእል ግምቶም እናንጸባረቑ ይርከቡ ብፍላይ ሰራዊት ፋኖ ኣብቲ ክልል ንዘካይዶ ዘሎ መጠነ ሰፊሕ ምንቅስቓስ ህዝባዊ ድጋፍ እናረኸበ ከም ዝርከቡ ዝጥቀሰሉ ዘሎ እዋን ሰራዊት ፋኖ ነቲ መጥቃዕቲ ፈጺምዎ ዝብል ፕሮፓጋንዳ ብምንዛሕ ካብ ልቢ ህዝቢ ንምውፃእ ዝዓለመ ሓደገኛ ስርሒ ብልጽግና ክኸውን ከም ዝኽእል ንሕሉፍ ታሪክ እቲ ስርዓት ብምጥቃስ ብርክት ዝበሉ ተንተንቲ ፖለቲካ እናኸሰሱ ይርከቡ